ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕና እናተመነኹ፣ ንሎሚ እውን ከምቲ ኩሉ ግዜ እንገብሮ ማለት ብመልክዕ ዲያሎግ ከዓ ሎሚ መዓልቲ ክንመሃር ኢና ማለት እዩ። ሚኒስተር ሰላምን ሚኒስተር ፍናንን ኣብ ከተማ እናተዛወራ ሰላም ክበሃላ እየን። ናትና ብመልክዕ ብኸምኡ እናተማሃርና ክንከይድ ኢና። ሰላም ምክትታል ማለት እዩ። ኣቐዲመ ግን ብጣዕሚ የመስግን እቶም ትሕግዙኒ ዘለኹም፣ እቶም ሓሳብኩም እንዳደወልኩም ኣብ ኮሚቴ ተቐምጡ ዘለኹም ብጣዕሚ እየ ዘመስግን። ዝተረፈ ሰላም ምክትታል ይግበረና። ኣብ ትምህርትና ንቅፅል ኢና። Also, Dialog Ein Tag in der Stadt። ሕጂ Ein Tag in der Stadt። Stadt ማለት ከተማ ማለት እዩ። ሓደ መዓልቲ ኣብ ከተማ እዩ ዘሎ። ሕጂ ስለምንታይ der? እታ Stadt ኣርቲክል ናታ der ትወስድ። ስለምንታይ der ኢልና እንተኢልና፣ እቲ Stadt Ein Tag in der Stadt wo ክኸውን ስለ እቲ ፍራገ ኮንትሮል wo ክኸውን ስለ ዘሎ፣ wo ከዓ እንታይ? ዳቲቭ እዩ። Stadt ከዓ ናብ ዳቲቭ፣ ናብ ታሽሙ ከይድ ከሎ፣ ናብ ዳቲቭ ክኸይድ ከሎ ከዓ እቲ die ናብ der ይቕየር ማለት እዩ። ስለዚ Ein Tag in der Stadt ከዓ ንብል ማለት እዩ። So, hallo ፍናን ትበሃል፣ እንታይ ትበሃል? ምስ በዓልቲ ቤተይን መሓዛይን ኮይንና ዝሰርሓንያ ስራሕ እዚ። Hallo ሰላም ትብላ ኣላ፣ ተራኺበን ኣብ መንገዲ ማለት እዩ። So, hallo ፍናን፣ wie geht's, wie geht es dir? ናታ። ሽዑ ፍናን ከዓ danke gut und dir ትብላ ማለት እዩ። ጽቡቕ፣ ብጣዕሚ የመስግን፣ ጽቡቕ፣ ንስኺ ኸ? Auch gut, was machst du heute? Was machst du heute? ሎሚ እንታይ ክትገብሪ ኢኺ? ኢላ ትሓታ ኣላ ሰላም ከዓ። ፍናን ከዓ፣ ich gehe in die Stadt፣ ንከተማ ክኸይድ እየ፣ und ich möchte Brot kaufen ከዓ ትብላ ኣላ። Ich gehe in die Stadt፣ ንከተማ ክኸይድ እየ፣ und dann ich möchte Brot kaufen፣ ባኒ ከዓ ክገዝእ ደሊ ኣለኹ። Oh, ich auch ኢላታ፣ ኣነ እውን ትብላ ኣላ ፍናን ሰላም ከዓ። Ich brauche Brot, Milch und Eier። ባንን ጸባን Eier ከዓ፣ ባኒ ከዓ፣ እንቋቑሖ ይደሊ ኣለኹ ትብላ ኣላ ከዓ ሰላም ማለት እዩ። Dann ፍናን ከዓ፣ willst du mit mir gehen? ምሳይ ክትከዲ ትደሊ ዲኺ? Willst du mit mir gehen? ሕጂ ስለምንታይ mir፣ mir ኢልና ኣለና ኣብዚ? እታ mit ኩሉ ግዜ ምስ ዳቲቭ ስለ ዝኾነት ማለት እዩ። Willst du mit mir gehen? Mit ኩሉ ግዜ ዳቲቭ እዩ። Mir ከዓ ግድን mit ተዳ ኢልና ዳቲቭ ክቕመጥ ኣለዎ ማለት እዩ። ብዛዕባ ፐርሰናል ፕሮኖመን ምናልባት ብዛዕባ እዚኦም ኣይበጻሕን እዮም፣ ኣይተምሃርናዮም ናቶም ግን ቀስ ኢልና ክንመሃሮም ኢና ንስም ማለት እዩ። ሰላም ከዓ ja gern፣ ja ዘለዎ gehen wir zusammen፣ gehen wir oder wir gehen zusammen ኢልና ከዓ ja ብሓንሳብ ንኺድ፣ zusammen ማለት ብሓደ ንኺድ ማለት እዩ። The next እንታይ ይመጽእ? ሽዑ schau mal ረኣይ ትብላ ኣላ። Da ist die Bäckerei። እዚ እቲ Bäckerei እንዳ ባኒ ዝበሃል፣ እንዳ ፎርኖ ዝበሃል እዚ እዩ ትብላ ኣላ። ሽዑ ሰላም ከዓ ja ich sehe sie። ሕጂ ich sehe sie፣ እታ sie ካበይ እያ መጺኣ? ካብታ Bäckerei። Die ኣርቲክል ስለ ትወስድ ኣብ ክንዲ die ካብ ich sehe die Bäckerei ካብ ንብል እንታይ ዳ ich sehe sie። እታ die ስለ ዘላ ማለት፣ እታ die ዘላ der ተትኸውን ነይራ ከዓ ich sehe er oder ihn ምበልና ነርና። Das ነይራ ትኸውን ከዓ ich sehe es ምበልና ነርና። Komm, wir gehen rein። ንዒ ንእቶ ከዓ ትብል wir gehen rein። Komm ኢምፐራቲቭ እዩ ዝኸውን ዘሎ። Dann Verkäuferin ከዓ እንታይ ትብለና? Guten Tag። እታ ሸያጢት ከዓ ትብላ ኣላ፣ Guten Tag, was möchten Sie? እንታይ ክንደሊኽን? ሽዑ ፍናን ከዓ ich möchte ein Brot bitte፣ ባኒ ደልየ ኣለኹ ትብላ ኣላ። ሸያጢት ከዓ möchten Sie Weißbrot oder Vollkornbrot? Weißbrot ዝበሃል ባኒ ሙሉእ ሙሉእ ጻዕዳ ባኒ ኮይኑ፣ እቲ Vollkornbrot ድማ ሕብራዊ ኮይኑ፣ ምናልባት ከም ንኣብነት ስርናይ እንታዴሕ ምስኡ ዝሕውስሉ ማለት እዩ። ግን ከዓ Weiß ምሉእ ዘይኮነ ማለት እዩ። Weißkornbrot በሃል። እቲ Korn ፍረ ማለት እዩ፣ ፍረ ዘለዎ ማለት እዩ። So፣ እሳ ፍናን ከዓ እንታይ ትብላ ኣላ? Vollkornbrot bitte ኢላታ፣ ባና ወሲዳ ከዓ ከይዳ ማለት እዩ። እታ ከዓ gerne ኢላታ፣ ሽዑ gerne noch etwas ኢላ። Gerne noch etwas፣ ተወሳኺ ክህለኪ ድዩ ኢላታ። ሽዑ nein danke፣ የብለይን፣ nein danke። ሽዑ ሰላም ከዓ ich möchte auch ein Brot und haben Sie auch Brötchen? ሕጂ Brötchen፣ Brot፣ Brötchen ፍልልዩ፣ እቲ Brötchen፣ እቲ ሓደ እቲ chen፣ chen፣ chen ዝበሃል ንኣሽቱ እዩ፣ ካልኣይ ከዓ እቲ Brötchen ዝበሃል ከዓ ንሓፂር ዝፀንሕ ግዜ ክንበልዖ፣ እቲ Brot ግን ነዊሕ ክፀንሕ ዝኽእል ማለት እዩ። እንደገና እቲ Brot hart እዩ፣ እቲ ከዓ Brötchen ከዓ weich ማለት ፈኩስ እዩ። እቲ ፍልልዩ ንሱ ማለት እዩ። ኣለኪ ድዩ ኢላ ከዓ ትሓታ ኣላ። ሽዑ እታ ከዓ ja frische Brötchen wie viele? እወ ኣለና፣ Brötchen ግን ክንደይ ክደሊኺ? Wie viele? Vier Brötchen bitte፣ ኣርባዕተ ባኒ ደልየ ኣለኹ ትብል ኣላ። Das macht 3 Euro 80፣ 3 ዩሮን 80 ሳንቲም ከዓ መፂኡ ኣሎ ኢላት። Her bitte ትብል ኣላ ገንዘብ። Danke schön, einen schönen Tag noch, einen schönen Tag noch። Tag ኣርቲክል der ስለ ዝወስድ einen schönen Tag noch ቃ ሰላም መዓልቲ ትብል ኣላ። Danke gleichfalls፣ danke gleichfalls። ሕጂ እታ danke gleichfalls ከዓ እንኮላይ ንዓኺ ማለት እዩ። እንኮላይ ንዓኺ ትብል። ድሕሪኡ እንደን ምስ ፍናን ከዓ እንታይ ክማለት? Was machst du später፣ ድሒርኪ ጸኒሕኪ እንታይ ክትገብሪ ኢኺ ኢላ ትሓታ ኣላ፣ ክፈላለያ ስለ ዝኾና ማለት እዩ። So, ich gehe nach Hause, ich gehe nach Hause, ich will kochen። ንገዛ ክኸይድ እየ፣ ክኽሽን ከዓ ይደሊ ስለ ዘለኹ፣ ክሽነ ጸብሒ ክሰርሕ ማለት እዩ። ፍናን ከዓ was kochst du ኢላ፣ እንታይ ክትደሊ ክሰርሒ? ሰላም ከዓ ich mache Spaghetti, ich mache oder ich koche Spaghetti mit Tomatensoße። ስፓጌቲ mit Tomatensoße ክሰርሕ ተላ። Lecker, ich mache heute Suppe። ሱፕ ክሰርሕ ኢኻ ሎመዓልቲ ትብላ ኣላ ፍናን። ሰላም ከዓ magst du Suppe ኢላታ። Ja, besonders Gemüsesuppe። Ja ፈትየ ግን ብዝበለጸ ግን ናይ ኣሕምልቲ ሱፕ እየ ዝፈቱ ከዓ ትብላ ኣላ። Ich auch ኢላት። Vielleicht mache ich morgen Suppe። ይፈትየ፣ ወላ እውን ፈትየ፣ ምናልባት ግን ጽባሕ እውን ሱፕ ክሰርሕ እየ ትብላ። ፍናን ከዓ gute Idee፣ ጽቡቕ ሓሳብ እዩ። Kochen macht Spaß፣ Kochen macht Spaß። ንዓይ ማለት ሽፓስ እዩ ዝገብረና፣ የዘናግዓና እዩ ክትብል እንተኾና Kochen macht Spaß ከዓ ማለት እዩ። Ja, und ich esse gern። ሽዑ መወዳእታ ድማ okay, ich muss jetzt nach Hause, ich muss jetzt nach Hause, ich auch, war schön dich zu sehen። Ich auch ማለት ሽዑ ich muss jetzt nach Hause gehen እንተኢልና ich auch ኣነ እውን ክኸይድ እየ። War schön፣ war schön ማለት ሕሉፍ ናይ ist፣ war schön ብጣዕሚ ጽቡቕ ነይሩ dich zu sehen። Ja, war schön dich zu hören ክንብል እውን ንኽእል ኢና ማለት እዩ። ሰላም፣ ja, bis bald፣ ja, bis bald ኢላታ። እሞ ኦኬ፣ ብጣዕሚ ጽቡቕ፣ bis bald ከዓ ብሰላም ጽኒሒ ማለት እዩ። ፍናን ከዓ tschüss ሰላም ትብላ ኣላ ንሳ ከዓ ማለት እዩ። ሰላም ክቡራት ተኸታተልቲ፣ ሰላም ጸኒሕኩም ትኽእሉ ትኾኑ። እዚኣ ናይ ሎሚ መዓልቲ ቪድዮ እውን ጠቒማትኩም ክትከውን ትኽእል። ምስ ንሕና ተምሃርናዮ ትምህርቲ ናባኻትኩም ናብዚ ዩቲዩብ ክጽዕኖ ኣለኒ ገለ ከም ብኸምዚ ጽዒነ እየ ማለት እዩ። ጠቒማትኩም ክትከውን ከዓ ተስፋ ይገብር። ዝተረፈ ግን በዓል ትሕሶስ ካብ ዝመጸኩም ኣብ ዘለኹም ሰላምን ጥዕናን ይምነ።